ሰላም ክቡራት ተኸታተልቲ ከመይ ቀኒኹም? ንሎም መዓልቲ ከዓ ቦድማስ ወይ ከዓ ቢድማስ ዝብል ኣርእስቲ ሒዘልኩም መፅእ ኣለኹ። መጀመርያ እዚ ቦድማስ ወይ ቢድማስ ዝብል እንታይ እዩ? ንምንታይ ከ ንጥቀመሉ ክነግረኩም እየ ማለት እዩ። ቦድማስ ወይ ከዓ ቢድማስ ክንብል እንከለና ሩል እዩ፣ ሕጊ ማለት እዩ። ናይ ምንታይ ሕጊ? ናይ ምንታይ ሕጊ ከዓ ምምቃል፣ ምድማር፣ ምርባሕ ኣብ ሓፁር ዝኣተወ ብሓይሊ ዝተፃሕፈ ፓወር ዝተፃሕፉ ብሓንሳብ ስርሕዎ ንባሃሉ እሞ መጀመርያ ንድምር ዲና ወይስ ነጉድል ወይስ ነርብሕ ወይስ ንመቅል ክንፈልጥ ስለ ዘለና በዛ ቦድማስ ሩል ኣብ ማቴማቲክስ ቦድማስ ሩል ወይ ከዓ ቦድማስ ዝብል ሕጊ ተጠቂምና ንሰርሕ ማለት እዩ። እዚ ስለ ዝኾነ ቦድማስ ወይ ከዓ ቢድማስ እንታይ ስታንድ ገብር ወይ ከዓ እንታይ ይገልፅ ምፍላጥ የድልየና። ምክንያቱ ቢ እንታይ እዩ፣ ኣይ እንታይ እዩ፣ ዲ እንታይ እዩ፣ ኤም እንታይ እዩ፣ ኤይ እንታይ እዩ፣ ኤስ እንታይ እዩ ክንፈልጥ ኣለና። ስለዚ እምበር መጀመርያ ኣብ ማቴማቲክስ ክንሰርሕ ከለና ኦርደር ክንጥቀም ከለና መጀመርያ ብራኬት ተሎ ንርኢ። ብራኬት እንድሕር ሃልዩ መጀመርያ ኣብ ብራኬት ወይ ከዓ ኣብ ሓፁር ዘሎ ንሰርሕ ማለት እዩ። ኦኬ ብድሕሪ ብራኬት ከምዚ ኢለ እንድሕር ፈሊጥና ኢንዲስስ ንርኢ ወይ ከዓ ፓወርስ ማለት እዩ። ላይክ 3 raised 2 2 raised 1 2 raised 1 እኮ 2 እዩ፣ 2 raised 4 3 raised 1 3 raised 4 ኤክስትራ ማለት እዩ። ካልእ ዝኣመሰሉ ብሓፈሻ ብፓወርስ ዝተፃሕፉ ኢንዲስስ ኢልና ንፅውዖም። ስለዚ ድሕሪ ብራኬት ኢንዲስስ ተሎ ቸክ ንገብር እንድሕር ሃልዩ ንዑ ቀዳምነት ንሰርሖ፣ እሱ እንድሕር ዘይሃልዩ ግን ናብ ሳልሳይ ንኸይድ ማለት እዩ። ሳልሳይ እንታይ እዩ? ዲቪዥን ወይ ከዓ ምምቃል። ምምቃል እንድሕር ሃልዩ ንርኢ። ምምቃል እንድሕር ዘይሃልዩ ኸ ናብ ምንታይ ንሰግር? ማልቲፕሊኬሽን። ማልቲፕሊኬሽን ወይ ከዓ ምርባሕ እንድሕር ሃልዩ ንርኢ። ማልቲፕሊኬሽን እንተዘይሃልዩ ከዓ ኣዲሽን ንርኢ ማለት እዩ። ኣዲሽን እንተዘይሃልዩ ከዓ ሳብትራክሽን። ስለዚ እቲ ኦርደር ወይ ከዓ እቲ መስርዕ ከምዚ እንዳበለ ይኸይድ። ዝያዳ ንኽርድአና ሓደ ሓደ ኤግዛምፕል ብሓባር ኮይና ክንርኢና ማለት እዩ። ሕራይ ኤግዛምፕል ነምበር 1 2 minus 4 plus 6 times 8 ኣብዚ ሕጂ ምጉዳል ኣለና፣ ምድማር ኣለና፣ ምርባሕ ኣለና። ስለዚ ቦድማስ ንከምዚ ዓይነት እዩ ዝጠቕመና ማለት እዩ። እምበኣርከስ ካብ ዝጎደሎ ተደመሮ ዝረብሖ መጀመርያ ክመፅእ ዘለዎ ዩዚንግ ቦድማስ ሩል ወይ ከዓ እዛ ቦድማስ ትብል ሕጊ ተጠቂምና መን እዩ መጀመርያ ክመፅእ ዘለዎ? ብራኬት እዩ፣ ብራኬት የብልናን። ኢንዲስስ የብልናን። ማልቲፕሊኬሽን ኣለና። ስለዚ ፈርስት ማልቲፕላይ ምግባር የድልየና። 2 minus 4 6 times 8 which is 48 48 ክመፀልና እዩ ማለት እዩ። ድሕርዚ ማይናስን ፕላስን ኣለና። 2 minus 4 plus 48 4 plus 48 ምድማር ክንሰርሕና ማለት እዩ። 4 ተደመሩ 48 which is 52 52 መፂልና ኣሎ። 2 minus 52 ኣብ መወዳእታ ከምቲ መፂልና ኣሎ። ኔጌቲቭ 50 መፂልና ኣሎ ኣንሰር ማለት እዩ። so minus 50 is the final answer። እዚኣ ቦድማስ ሩል ተጠቂምና ከምዚ ጌርና ንሰርሓ ማለት እዩ። ካልአይቲ ኤግዛምፕል 63 divide 9 minus 2 times 1 ኣብዝኻ ዲቪዥን፣ ሳብትራክሽን፣ ማልቲፕሊኬሽን ሳይንስ ኣለና። ስለዚ ዩዚንግ ቦድማስ ሩል ሕጊ ተጠቂምና ዝብል ሕጊ ተጠቂምና መጀመርያ ዲቫይድ ንሰርሕ። 63 divide 9 7 ክመፀልና እዩ፣ 7 so minus 2 times 1 እዚኣ ተሪፋትልና ኣላ ማለት እዩ። 7 minus 2 times 1 ካብ ኔጌቲቭን ማልቲፕሊኬሽንን ከዓ ማልቲፕላይ እዩ ክመፅእ መጀመርያ። so 7 minus 2 because 2 times 1 is 2 ምክንያቱ ክልተ ዝረብሖ ሓደ ክልተ ስለ ዝኾነ ኣብ መወዳእታ 7 minus 2 which is 5 ሸውዓተ ዝጎደሎ ክልተ 5 እቲ ናይ መወዳእታ መልሲ ይመፀልና። ሕራይ ሳልሰይቲ ኤግዛምፕል
100 divide 5 plus 2 raised to the power of 2 ማለት እዚህ መጀመሪያ using BODMAS rule ተጠቂምና መጀመሪያ ብራኬት ክንሰርሕና ኣብ ሓጹር ዘሎ ማለት ኣብ ሓጹር ዘሎ ቁጽሪ መን እዩ 100 divide 5 ሚእቲ ዝተመቕሎ 5 ክንደይ ክመጠልና እዩ 20 plus 2 raised to ድሕሪ ብራኬት ዝመጽእ መን ኢልና የጸኒሕና indices ወይ ከዓ powers ተጻሕፉ 20 plus 2 raised to ክንደይ እዩ 4 20 plus 4 24 is the final answer 24 تاني مودعتا ملسي مزياتلنا رابعة example 60 minus in bracket 7 raised to plus 2 times 5 أبصغا سوساس كودلو شوعات حيل خلطة plus 2 times 5 مجمرة أبحث أرجل إنا نسرح إلنا bracket using BODMAS rule هاري أبراكت كلنا جن كل التساينس يزلنا تحدى بلاس تحدى تايمس تحدى مربح تحدى خا مدمارة لنا كاب مدمارن مربحن من يقدم مربح يقدم قدمي جن 7 raised to 7 raised to انتاي indices أبراكت كوينو indices تزقدم بلاس تزقدم تايمس بباور تتصحف لنا تدمر لنا زربحو خالنا مجمرة أبحث أرزل نسرح لنا أوشت تحذر كل جن من يقدم نفلات يدلينا مالك سلازي indices كنسرحنا indices نحنا 7 the power of 2 شو عدت حيل خلطة مالتي شو عدت حيل خلطة 4 شو عدتني مثلنا plus 2 times 5 سيفنا لنا حجميسنا 4 جعتم تدمر خلطة 0.5 لنا كاب مدمارن مربحن كاب addition and subtraction compare جيرنا وداديرنا خا من يزقدم مربح يزقدم سلازي 4 جعتم تدمرو 10 سوسا خمسة لو خورد كتسين حلناي مالتي أموداتا أبراكيت سلوا قصري كلتا قصري 4 جعتم plus 10 لنا which is 59 4 جعتم تدمرو 10 5 جعتم كمثلناي سوسا أموداتا مقدال تراي تريفاتلنا لا سوسا زقودو 5 جعتم 60 minus 59 كا 1 يمثلنا مالتي تناني موداتا ملس نمبر 1 تخونا لا اوكي نعكم كتفتنو تدريخم زين كلتين كتقصلو تخوليهم نعيقن أبسي أخلني thank you for today لما أنت زبالكو lesson زي أنيرا أبزمت multiples and factors زبلار استحزالكم كمتزين كساب شعو تنايكنا باي